እዚ ስልክ እዚ ካብ ማሕበራዊ መራኸቢታት ማለት ሶሻል ሚድያ ዝመጽእ ጫውጫውታ ነፃ ንሰብ ክድውልን ክጽሕፍን ከምኡውን ንባዕልኻ ግዜ ንኽትረክብን ተባሂሉ ዝተሰርሐ እዩ ሓደ ፍሉይ ኣገባብ ወይ ከዓ ፕራይቬሲ ስዊች ስለ ዘለዎ ድማ ንዑ ምስ ጠወቅካዮ ማይክሮፎንን ካሜራን ሙሉእ ብምሉእ ይዕጾ እዚ ማለት መብዛሕትኦም ስልክታት ወይ ቴሌፎናት ኣብ ዘለናዮ ቦታ ጂፒኤስ እናተኸታተሉ ናብ ናይ ማሕበራዊ መራኸቢታት ትካል ሓበሬታ ይሰድዮም እዚ ስልክ እዚ ግን እቶም ንዓና ዝከታተሉና ኣፕሊኬሽናት ከም በዓል ፌስቡክ ኢንስታግራም ጉግል ማፕ ወይ ካልኦት ስለዘይብሉ መንነትካን ምንቅስቓሳትካን ምስጢራዊ ኮይኑ ይተርፍ ስለዚ በዞም ተጠቕሱ ትካላት ክስልየካ ክሰምዓካ ወይ እውን ካሜራ ካተልካ ዝኽእል ሓይሊ ስለዘየለ ዲጂታላዊ ስልያ ዝበዝሖ ዘመን ዓብይ ናይ ኣእምሮ ዕረፍትን ድሕንነትን ይዝህበና ንብሎ Ever feel like your phone's running your life? Yeah, same. That's why when I heard about the Modita Compact, a phone built to change that, I had to try it. First, something you'll never see on smartphones, it has the slider that instantly cuts off the mic and modem on a hardware level. That means no tracking, no spy.